ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እንሆ ከም መብጽዓና ኣብ ዝሓለፈ እዋን ሰፊሕ ዕላል ምስ ስነ ጥበበኛ ብጥቕሉሉ ኸኣ ክብረት ሃብኩም። ደርፍታት ክትደርፍ ትጸንሕ፣ እንድሕር ዘየርከበት ኣሃዱ እንድሕር ኣላ ኮይና ከይትጅምርዋ ቀያሕ መንዲል እዮም ዝብሉኻ። ፍርቁ ከኣ መራሕ መደብ፣ መራሕ መደብ ከምዚ ናይ ሎሚ ኣይኮነን። ክስቶ ክትመጻካ፣ ክስቶ ክትመጽያ፣ ክስቶ ጉጅለ ምልእቲ ኣስማት ነጊሩ ዝኸይድ ኣይኮነን። ንነፍሲ ወከፍ ደርፊ ነዚ ሰራዊት እዚ ኣዳኺሙ እዩ ናብ ዘማች ዝበሃል ገፈጥ መፈጥ ከም ዝበጽሕ ተገይሩ። ኣብዚ ገፈጥ መፈጥ ሕጂ ንሕና ኣርኪብና። በዓል ጉዱስሲ ኣየርከብናሉን። ኮማንድስ፣ ነበልባል፣ ኣባጦር፣ ገለመለ ዝበሃሉ ብጉብዝና በሎ፣ ብትምህርቶም በሎ፣ ብተመኩሮ ናይ ውግእ በሎ፣ ኣብ ሓንቲ መዘናግዒ ሲነማ ሮማ ኮነ ጌርካ 10 ዓመት ክትገብር እስልችወካ። ነዚ ኣብ ጽቡቕ ኣብ ጽቡቕ ኮንካ ኮፍ ትዘናጋዓሉን መበልን ትዛነየሉን። ቲቪ እንዳረኣኻን ቃሕ ዘበለካ ከኣ እንዳኣዘዝካንስ 10 ዓመት ኣይትኽእሎን፣ ክትቅይር ኣለካ። ፍሉይ ወለዶ እየ ዝብሎም ነዚኦም። ገድልን ፍቕርን ኢና ክንኣቱ ሕጂ። እስከ ገድልን ፍቕርን ዘሳኒ ሰውራ እዩ ሰውራ ኤርትራ። ኣብ ሜዳ ተዛሚድካ ዶ? መዓስ? ንፍቕሪ በዚኣ ጥዕምቲ ቦታ ነይራታ ትብሎ የለን። እቲ ሕገ ተፈጥሮ ከይተርፍ ግን ትፍቕሪ ኣሎ። ሕጂ ኣባይ እንድሕር መጺኻ እንተዘይትጋደል እንታይ ምኾንኩ ትብል እስኪ? ዋእ፣ እንድሕር ኮይና እግሪ እግሩ ወይ ጥቕኡ ተጋዳላይ እዩ ነዛ ተግባር እዚኣ ተግቢርዋ። ኣብ ክዳኑ ዘይኮነስ ኣብ ደሙ። በቃ ዕሰል የለም እዮም፣ ወዲኦም ድዮም? ወይ መጺጽ እሞ እንድያሞ። መራሕ መደብ እንድየ። እስኪ ኣብ ፊልም ጽንዓት ዝነበረካ ፍሉይ ጦብላሕታ ንድሕሪት ተመሊስና ክንዝክሮ። ብፍላይ ድማ ኣብቲ ሒዝካዮ ዝነበርካ ጠባይ ኣዛናዪ እዩ ነይሩ። ምስ ባህሪኻ ይመሳሰል ዶ መጺጽ? ቀጭን ቀዋሪኣ ተኸዲና ኣብዚ ቅድሚ ዓይነይ መጺኣ ጎፍለው፣ ጎፍለው፣ ጎፍለው እንዳበለት ክትረኣያ እናሓደረት ወዲ። እዋ ነበረ። ኣታ ጉዳይ ሃገር ኮይኑ እምበር ካብ ጓል ክፍለ ቅጭን ዶ እታ ትፈሊኻ ሓደሪ። ብሓፈሻ ኣብዚ እዋን እዚ ኩሉ ጋንታታት ነናቱ ዕሉል ቲፎዞ እንድዩ ዘሎ። ስፖርትን ገድልን ከመይ ትገልጾ? እታ ኩዕሶ ገዲፍኩም ዶ በሎ፣ በሎ፣ ዋጣ። እታ ጸወቱ ኢኹም ተሪና ዘሎ። ኩዕሶ ናብ በለ ተብል ግደፍዋ። ዋላ እቲ ድርሰት እንተዝተርፍ ከነላግጽ ክንብል ምስ ማዕበል ብዘይ ድርሰት፣ ብሓፈሻ ንማዕበል ከም መሳርሕትኻን ከም መጋድልትኻን ከም መዋስእትኻን ከመይ ትገልጾ? ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ዓቕሚ ይብሉን ክፈላልየና። ድፍና፣ ከምዛ ዝበላ ድፍና፣ ነቲ ዞባ ሙሉእ ወሰን ኢልና ኢና ደፊንናዮ። ኣብ መወዳእታ ሕጂ በብሓደ። ዓቢ ግብጃ ጌርና፣ ድፍናን ደፈንትን። ክገርመኩም፣ ተገዲሱ ሰብ ርእይወን ስለ ዘይፈልጥ እምበር ፖዘቲቭ ኔጋቲቭ ኣለወን። ነዚ ኣላጊቦም ምስ ሳትላይት ምትእስሳር ገይሮም ብሳትላይት መርሕዎ ኣለዉ ነዚ ብረት። ሓደ ከኣ ምላኣሉ፣ ሓደ ምልእቲ። ዞባ ምልእቲ ኣድጊ ሓንሳብ ክልተ ቡምባ ምስ ተኮሰት ጭርኣ ስልዕ ስለ ዝብል ብህይወት ኣይትጸንዕን እያ። ስልዕ ትበል፣ ኣእዱግ ደኣ ነፍሪ፣ ኩሎም ነፍሪ፣ ኣእዱግ ደኣ እዮም ዝብሉ። ህዝቢ ኤርትራ ከምዚኦም ዝኣመሰሉ ብጾት ንዓይ ንውልቀይ ኣይፈጥረለይን እዩ። መዛኖ እዮም፣ መጋድልተይ እዮም። ምግዳልን ተጻዋርነትን ዝመሃሩኒ እዮም። በዓል F5፣ በዓል ምኩሕ፣ ዌስት ኤንድ ዶ ንኺድ፣ ናይስ ዶ ንኺድ፣ ኣብኡ ንዘናጋዕ ኢሎም ሰብኣይን ሰበይትን ኮይኖም ቃሕ ዘበሎም ዝለስለሰን ዝተረረን እንዳመረጹ እዮም ዝዘናግዑ። እቶም ኣብቲ ዘለዉ ፍቑራት ከኣ ርእዮም። ክልቲኦም ተዓጻፊ ከላሽን እዮም ሒዞም ዘለዉ። ወጾ ካብ ኩቱር ምቕራብ እዩ። ምቅርራብ ትድፋዕ። ኣፍንጫ ሕጅስ እዚኣን እዚኣን እዩ። ቴስታ፣ ቴስታ ጌርካ ክትመልሳ ትኽእል ኩዕሶስ ካብቲኣ ናብቲኣ እያ። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ካልኣይ ክፋል ምስ በሃር ስነ ጥበበኛ ተጋዳላይ ሃብቶም በየነ መጺጽ ዝነበረና ዕላል